ኤርትራዊት ዶክተር አልጋመሽ ፍስሐ ትርከቦም ኢጣሊያውያን መሐዙት ስደተኛታት ተደሕን መርከብ ንምውናን ይጽዕሩለው ብሰንኪ ዋሕዲ መራኽብ ኣብ ባሕሪ ሜዲተራንያን ዝሃልቁ ሰባት ብምብዝሖም ክንፃወሮ ኣይከኣልናን ዝብሉ ኢጣልያውያን መሓዙት ብተወሳኺ ናይ ምድሓን ሓገዝ ናይ ባዕሎት መርከብ ንምግዛእን ኣብቲ ባሕሪ ንምንቅስቓስን ካብ መንግስቲ ኢጣልያ ሕጋዊ ፍቓድ ከም ዝረኸቡ ይገልጹሎም ኣብዚ ኣብ ዩናይትድ ስቴትስ ነቲ ፕሮጀክት ምግዛእ መርከብ ኣብ ምትብባዕ ተዋህድ ኣሊሻ ተሰዓለም ብወገና ኤርትራውያን ነዛ መርከብ ኣብ ምግዛእ እቲ ናይ ወትሩ ሰብኣውነትና ክነርኢ ኣለና ትብል ኣዘራሪበየና ኣለኹ ንባዕለን ብምልላይ ይጅምራ ባር የመስግነኩም ናይ ዝተዓደምኩምኒ ኣነ ዶክተር ኣልጋነሽ ፍስሓ ጋንዲ ይበሃል ድሕሪ ግዜ ኩሉ ሰብ ከመይ ኢሉ ጋንዲ ዝበሃል ይብሉ እቲ ማሕበራዊ እውን ንገዛእ ርእሱ ጋንዲ ቻሪቲ ዝበሃል ዝከረኒ ኣበይ እንታይ ትብል ነራ ብስሳታት እቲ ምርጫ ከሎ ኤርትራ ኣቦይ ምርጫ ምእንቲ ከይሳተፍ ኣሲሮምዎ ነይሮም እዚ ምስ ኣሰርዎ እቲ ህዝቢ ባዕሉ መሪፅዎ ዝተመረፀ ሓደ ምሸት ብጥቃ ገዛና ወሰደ ጋንዲ በዓል ስረ ብሉ ነይሮም ኣደይ ሽዑዋ እንታይ ደኣ መሰለ ህንዲ ደኣ መሪፆም ከኣሎ ምስከኣ ትብልኑ ንሳቶም ከዓ ድማ ጋንዲ ስሳሓ እዩ ስለምንታይ ብሰላም ኩሉ ክፍታሕ ክእል እዩ ስለዝነበረት ናቶ ሞቶ ስለዚ ብሽማ ኣቦይ ገይረ ናተይ ፋውንዴሽን ፀዊዐ እዩ ገርሚ ስለዚ ክሳብ ሕጂ እውን ባዕልኸ ከም መፀውዒ ጓል ጋንዲ እናተባሃልክ ትፀውዒ ሓበን ሒዝ ክትኸይድ ኣብ ሓቂ መዘከርታ ኸውን እዩ ዶክተር ኣልጋነሽ ሕጂ ኣብ ህንድን ኣብ ብዙሓት ሃገራትን እዚ ጋንዲ ቻሪቲ ግብረሰናይ ጋንዲ ዝበሃል ማሕበር ከም ተንቀሳቀሲ ኢና ንፈለጥ እሞ ሕጂ ናብ ህንዲ መካትክሲ ምስ ናይ ጋንዲ ምስተሽን ተሓሓዝ ነገር ኣለዎ ዶ ወይስ ናይ ኣጋጣሚ ድዩ ዝተቅርብ ዛዕብ ኣጋጣሚ ኣነ ዋላ ንጋንዲ ማሕተማ ጋንዲ በቲ ተግባሩ ዋላ ትኽበርክዎ ዋላ ትፈትኽዎ ግና ብኡ ምክንያት ኣይኮነን ቆልዑ ከም እቶም ቆልዑ ናብ መገዲ ዘለዉ ስድራ ዘይብሎም ንዓኣቶም ክሕግዝ እየ ትኸይድ ከምኡ እውን ናብ ካልእ ሃገራት ኣብ 11 ሃገራት ኣፍሪካ እውን ኣፍሪካ ብዙሓት ሃገራት ተሰዲኸ እወ ኣብ ኣይቨሪኮስት በኒን ቶጎ ካሜሩን ጋቦን ብዙሓት ሃገራት ኣብኡ ብዛዕባ ደቂ ኣንስትዮ ብሕልፊ ደቂ ኣንስትዮን ቆልዑትን ተወፅዓ ወይ ኣብ ሓዳርን ተወፅዓ ወይ ኣብ መገዲ ተጋሰሱበን ወይ ዝኾነ ነገር ተጋጠሙ ንዓኣትን ንሕግዝ ቆልዑ ከዓኒ ካብ መገዲ ንዓርዮም ኣለዉ ቆልዑ እዚ ናብ ኢትዮጵያ ንኣብነት ኣብ ማይካይነ ካምፕ 1500 ህፃናት ኣለውና ካብ 3 ክሳብ 6 ዓመት ዋን ሚሊዮን ደይ ዝበሃል ፕሮጀክት ገርና ሓደ 10 ዓመት ኮይኑ ካብ ከም ዝገብር ምግቢ ንዎ ናይ ትምህርቲ ምጅማሮም ደልቢሎም ምእንቲ ትምህርቲ ክጅምሩ ኣረጋውያን እውን ኣለውና ነቶም ኣረጋውያን ምግቢ ናይ ቡን ከምቲ ትፈልጦ ዓድና ዓበይቲ ሰባት ብሕልፊ ቡን ይፈትዉ እዮም ብጣዕሚ ቡን ተደይሰትዮም ርእስና ሓሚምና ሕ ናይ ቡን ኮነ ናይ ክዳውንቲ ናይ ምግቢ ነቶም ደቂ ኣንስትዮ እውን ሓገዝ ንገብረለን ከምዚ ናይ ድኳናት ሓደ 50 ዝኮና ገዛውቲ ሰሪሕና ለን ክልተ ሓንቲ ንስ ኩሉ ኣካላትን ሓንቲ ነተን ደቂ ኣንስትዮ ሂብና እየን ድኳን ክኸፍታ ናይ መርዓ ክዳን ዝቤሎ ድብልዎ ፈረንጂ ናይ ባህልን ኣብኡ ማኪና መስተሰይት እንዳካርያ እንዳስርሓ ደእተዎ ገንዘብ ኣብ መንጎን እማቐልዑ ወይ ድማ ነታ ዝፀገማ ይውሃብ ፅቡቅ ንምለሶ ኢና ተተሓሓዘ እዩ እውን ናይ ሎም ዓንቲ ዝያዳ ትኩረትና ብስደተኛታት ተተሓሓዘ ስለ ዝኾነ ኣሊሻ ከ ክነዛርባ ኣሊሻ ዓላ እንታይ ክትብሉ ትኽእል ስ ገለ ተባሃለዩ ንሰማዕቲ Hey everybody, salam salam, Alicia Shumay. Yeah, Alicia Tassalam. I'm from Nebraska, was born in Chicago. I'm an Eritrean American, Eritawike, and Hedji of DC to Never. I have an educational higher ed background, student affairs, and journalism too. And I am also an Eritrean advocate. Abdi, I speak up for Eritrean rights and I try to help humanitarian causes too. Allah ayta khay kam abzkhona yakhun sab'awnat satafi.
ስለዚህ ዶክተር አልጋነሽ እስኪ ብዛዕባ እዚ ፕሮጀክት ሬስኪው ሚሽን ተባሂሉ ዘሎ ፕሮጀክት ቁርብ ሓደ ድሕሪ ባይታ ሃብና እንታይ ኹም ትገብሩ ዘለኹም እንታይ ኹም ጀሚርኩም? ባረይ ንሕና ኩሉና ንዝክራ ድላ ናይ ታሪክ ናይ ምርከብ ናይ ላምፔዱዛ እያ ካብ ላምፔዱዛ ቁርብ ሕፅራ ቢልና ተጀመርና ሓይሽ ባሃልከ ኣብ ላምፔዱዛ 368 ዝኾኑ ኤርትራውያን ነይቶም እታ መርከብ ስለ ዝተሓለት 150 ከዓ ድሒኖም ሕጂ ዓለም ሙሉእ ብድሕሪ ሕጂ ከም ላምፔዱዛ ይንደልየን ኢና እዮም 2013 ኦክቶበር 3 ከምዚ ክወርዳ ይንደልየን ኢና ኢሎም ኩሎም መራሕቲ ናይ ኤውሮጳ መፂኦም ንላምፔዱዛ ድሕሪ ሕጂ ከምዚ ከይወርድ ክንጥንቀቅ ኣለና ክንሕግዝ ኣለና ኢሎም ብዙሕ ፕሮሚስ ገይሮም ከይዶም ብድሕሪኡ ዝሓግዝዎ ብዙሕ ነገር የለን እንተርእና ብዙሕ መርከባት መፃ ብጥሕላኻ ብዙሕ እጂ 2 ዓመት ዝገብር ምስ ጋዜጠኛታትን ምስ ኣኽበርቲ ሕግን ኮይና ኣዕሩፍ ኮፊልና ዕሊልና እዚ ነገር እዚ ክተርፍ ኣለዎ ሕራይ ሁማኒታሪያን ኮሪዶር ኣሎ ብሓደ ወገን ሁማኒታሪያን ኮሪዶር ኢነ ሊጋል ወይ ሕጋዊ መገዲ ሰብ ደምፂ እዩ ግና ኩሎም ኤውሮጳውያን ኣይተቐበልዎን ሓንቲ ተቐቢላቶ ዘላ ዓዲ ጥልያንያ ፈረንሳ እዚ ኣይኣክልን እዩ ኢልና እምበኣር እንታይ ክንገብር ኣለና ተን መርከባት ዘለዋ ከዓኒ ኣብ ባሕሪ ከዓኒ ሂደት እየን ዘለዋ ገሊአን ኣሪገን ገሊአን ከዓኒ ጠጠው በላ ተባሂለን ጠጠው ኢለን ስለዚ ስለምንታይ ንሕና ከዓ ከምኡ ዘይንግብ መርከብ ገዚእና ሰብከነ ድሕን ንሰትን ስለምንታይ እዚ ነገር እዚ ብጣዕሚ ከቢዱ እዚ ሕራይ ተባሂልና ተጀሚሩ ሬስኪ ዝበሃል ተጀሚሩ ንዝኾነ ሰብ ካመርከብ ናይ ኩሉና ስለትኸውን ኩሉ ሰብ ክሕግዝ ኣለዎ ተባሂሉ ኣብ ዓዲ ጥልያን ኣዋፂኡ ዳርጋ ኩሉ ኣዋፂኡ ስጋብ ሕጂ ሓደ 500,000 ፈረቓን በፂሕና ኣለና እዚ ድሓሪ ኣነ እንታይ ለዋ ስጋብ ሕጂ ዝመቱ ዘሎ መብዝሕቶም ኤርትራውያን ኣፍሪካውያን ስለዚ ነቶም ኣሕዋተይ ኣብ ወፃኢ ዘሎ ዘይካፍሎ ንሕና ከዓ ክነሳተፍ ንሕዋትና ክነድሕን ድሕሪ ሕጂ ከም ላምፔዱዛ ከይድገም ሓንቲ መርከብ ጥራሕ ብዙሓት ከተድሕና ይትኽእልን እያ ግና ኣብ ሓገዝ ኢልና ምስቶም ከምዚኣ ዝተቐበልዋ እውን ኮይና ክንሰርሕ ኢና ኢሎም ከም በዓል ኣሊሻ ኩሎም ተኣኪቦም ኩሉና ተሰማሚዕና እምበር ብዝከኣለና መጠን ነቲ ህዝብና ነረዳእ እዩ እንታይ እያዛ ጉዳይ እዚኣ ከመይ ጌርና ክንሰርሕ ተባሂሉ ጀሚርና ሬስኪ ትበሃል ኣብ ኣሜሪካ ትንቀሳቀስን ንኣሊሻ በቲ ትገብሮ ዘላ ከመስግና እዩ ደ ብጣዕሚ ሓንቲ ካብተን ኣክቲቭ ኣፅቢኣ ዘላ ኣብቲ ግሩፕ እያ ኣሊሻ እንታይ ክትገብሩ ዘለኹ እያ ኣብዛ ፕሮጀክት ተሳትፎ እንታይ እዩ I'm kind of a coordinator. I'm trying to get the money from Kulu Staff. Can they stop hesitating against us? So far, we've raised $29,000. So we need a lot of money. And Lazi, Matina Lomantia, BOA, Sidrinya, and we're asking for Gunzup. Does it have stuff? Malet, Shigara Lowum, like they have a lot of family responsibilities back home. Atawawarikie. Gunzup Silezerlina wouldn't have to tell Lena. እዚ ፕሮጀክት ጀልባ ገዚኡ ሂወት ሰብ ዘድሕኒ ኣብዚ ዓመት ጥራይ ድሮ 800 ሰባት ኣብ ባሕሪ ጠሊቖም ኣለው ኣብ እዋን ክረምቲ ከዓ ብዙሓት ዝመፅሉ ወቅቲ እዩ ብሰንክቲ ኣብ ትግራይ ዘሎ ውግእ ብዙሓት ኤርትራውያንን ተጋሩን እንተዘየድሒናዮም ክመት እዮም ስለዚ ኣብ ሊብያ ብዙሓት ኣለው ኣብ መገዲ ዘለው እውን ኣለው ፈቲኖም ዝተመልሱ እውን ኣለው ኣብዚ 2021 ጥራሕ ልዕሊ 10,000 ሰባት ናብ ሊብያ ተመሊሶም እዮም እዚኦም ክሰግሩ ምፍታኖም ኣይተርፍን እዩ ስለዚ ተወሰኽቲ ጀላዊ የድልያን ኣለዋ እዚ ህፁፅ ጉዳይ እዩ ግን ክትግበር ዝኽእል ፕሮጀክት እዩ ሲቪል ዋር ኢን ትግራይ መዓት ኤርትራዊት መዓት ላይክ ትጋሩ ፒፕል ኣር ዳይንግ ኣር ጎይንግ ቱ ዳይ ኢፍ ዘይ ዶንት ጌት ሴቭድ ተመሳሳሊ ዶክተር ኣልጋነሽ ሕጂ መቸም እቲ መበገሲ ላምባድስ እኳ እንተኾነ ብዙሓት ኤርትራውያን ዝሃለቑሉ ኣብዚ እዋን ግን ምናልባት ኤርትራውያን እዚኦም ቀንዲ ግዳያት ዝኾኑ ዘለዉ ምናልባት ብሰምዑ ዘለና ሕጂ ብዙሓት ኣፍሪቃውያን እቲ ጉዳይ ናብ ኣፍሪቃውያን ገፁ ዘንበለ እኳ ምስል እቲ ናይ ኤርትራውያን ብዝተፈላለየ ምክንያት ካብቲ ናይ መጀመርቲ ዝነበረ ውሕድ እናበለ ዝመፅእ ዘሎ መስል እሞ ሕጂ ንመን ኢኹም ክተድሕኑ ገንዘብ ብከመይ ኢኹም ክትረኽቡ ተሓስቡ እዛ መርከብ እዚኣ መርከብ ናይ ኩሉ እያ ኩሉ ሰብ ኣብ ሓደጋ ዝርከብ ኣብ ባሕሪ ተድሕን እየ ኣፍሪቃዊ ተባሃለ ኩሉ
ደቅ አፍጋኒስታን ከማናል ኩርዲስታን ውናሉ ደቅ ቱኒዚያ ውናሉ ስለዚህ ዘመርከብ ከመዓባይ መርከብ ናይ ስድራ ግና እቲ ዘሎ ሕጂ ትኩነታት ኣብ ቅርኒ ኣፍሪካ ንሕሪኢኻ ናብ ኢትዮጵያ ዘሎ ኩነታት መብዝሕቶም ትግራዎት ሱዳን ጀምር ደቡብ ሱዳን ኢትዮጵያ ሶማሊያ ቱኒዚያ ኩሉ ኣክስታይ ደሎ ሕጂ ኤርትራውያን ጥራሕ ኣይኮኑም ብዙሓት ዜጋ መብዝሕቶም ካብ ቅርኒ ኣፍሪካ ዝመፅ ነዞም ደለልቲ ተዓሽዮም ንሊብያ ኣትዉ ካብ ሊብያ ኸኣኒ ኣብ ደይትጠቅም መርከብ ብጎማ ተሰርሐት ይሰድዎም እዛ መርከብ ኣብቲ ባሕሪ ዝበፅሐት ናይ ሓምሳ ሰብ ተባህለት ሚእቲ ሰብ እትውላ ከቢዶማ ክትግልበጥ ትኽእል እያ ወይም ድማ እትኩስሎም እቶም ፖሊስ ንገዛ ርእሶም ናይ ሊብያ ይትኩስሎ ትጠልቕ ስለዚ ኣብዚ እዋን እዚ ኤርትራዊ ጥራሕ ኣይኮነን ደሎ ኩሉ ዜጋ ኣሎ ስለዚ እዛ መርከብ እንታይ ክትገብር ዘለዋ ካፍቲ ኢንተርናሽናል ዎተር ምስ በፅሐት ክተድሕኖም ኣለዋ ነዞም ሰባት እዚኣቶም ከይዳ ወሪዳ ካብ ነናእሽቲ መርከባት ገይራ ስሒባ ናብታብ ዓባይ መርከብ ክትሰቕሎ እዚ ሕጂ ዘለና ኩነታት ንሕና ግና ብጣዕሚ ከቢድ ኩነታት እዩ ስለምንታይ እዚ ኩናት ዘሎ ኣብ ኢትዮጵያ ብዙሕ ክስታያ ፈጢሩ እዩ ንኤርትራውያን ንኣብነት ክልተ ካምፕ ጥፊአን እየን ሽመልባን ህንፃፅን ሕጂ ክበዝሕ ይኽእል እዩ ትቁፅሪ ሓቂኸ ከዓ ቅድም ጎዲሉ ነይሩ መብዝሕቶም ደቂ ደቡብ ሱዳን ወይ ቻድ ወይ ድማ ማሊ እዮም ነይሮም ሕጂ ግና ክበዝሕ ይኽእል በዚ ኩነታት ተፈጢሩ ካልኣይ ክፋል ክህልወና